ታሪኽና እንትጅምር፣ ሓደ መንነቱ ዘይተፈለጠ ሰብ ነቲ ታርጌቱ ዝነበረ ወዲ ቀቲሉ ኣብቲ ባይታ ይድርብዮ እሞ፣ ብድሕሪኡ እውን መን ከም ዝቐተሎ ንኸይፍለጥ ዝደለየ ይመስል ነተን ኩለን ተኲሱ ዝሃረመሉ ዓረራት እውን ሓደ ብሓደ ኣርይወን ካብቲ ቦታ ይስወር። መሊሱ እውን ታሪኽና ሓደ ጃክ ሪቸር ዝተባህለ ወዲ የርእየና እሞ፣ ኣብ ዝሓለፈ እዋን ኣባል ናይ ሚሊተሪ ኣሜሪካ ዝነበረ እንትኸውን፣ ኣብዚ ሕጂ እዋን ናይ ውልቀ ምኽንያት እውን ናብ ኣሜሪካ ጆርጅያ ተመሊሱ። ኣብቲ ከተማ እውን ቁርሲ ክበልዕ ናብ ሬስቶራንት ክኣቱ እንትብል፣ ሓደ ወዲ ነፍቃሪቱ ብዘይ ኣግባብ ዝተፈላለየ መድሀልቲ እንተብጽሐላ ይርኢ እሞ፣ በዚ እውን ዝሓረቐ ጃክ ሪቸር ዋላ ሓንቲ ቃል ከይተዛረበ ብጥቕኦም ደው እንትብል፣ እቲ ኣፍቃሪኣ እውን እዚ ወዲ ሓደገኛ ከም ዝኾነ ካብ ዓይኑ ስለ ዝተረድአ፣ ቀልጢፉ ይቕሬታ ሓቲቱ ካብቲ ቦታ ተሰወረ። ናብቲ ውሽጢ ኣትዩ ቁርሲ እንዳበልዐ ከሎ እውን፣ በቶም ጥቆማ ዝበጽሖም ኣባላት ፖሊስ ብቕልጡፍ መጺኦም፣ ኣብ ትሕቲ ቀይዲ ክነውዕለካ ኢና፣ ብቅትለት ሰብ ተጠርጢርካ ኣለኻ እንትብልዎ፣ ብዘይ ዋላ ሓደ ተቓውሞ ኢዱ ሂቡ እውን ናብቲ ፖሊስ ስቴሽን ምስኦም ከደ። ናብቲ ፖሊስ ስቴሽን ምስ በጽሐ እውን እንተኾነ፣ ሓደ ብሓደ ኩሎም ይጥርጥርዎ ስለ ዝነበሩ እውን ብዙሓት ሕቶታት ክሓትዎ ጀመሩ። በቲ ናይ ፓስፖርት ሽሙ ገይሮም ግን ዋላ እኳ ክደልይዎ እንተፈተኑ፣ ዝኾነ ይኹን ናይ ሶሻል ሚድያ ኣካውንት ከም ዘይብሉ ምስ ረኣዩ ኣዝዮም ሰንበዱ። እቲ ኦስካር ዝተባህለ ዋና መርማሪ ናይቲ ፖሊስ ስቴሽን ዝነበረ እውን ናብ ውሽጢ ኣትዩ ገለገለ ሕቶታት ክሓቶ ጀመረ። ኣብዚ ከተማና ኣብዚ ቀረባ እዋን ዝተፈጠረ ኣዝዩ ሓደገኛ ዝኾነ መቕተልቲ ናይ ሰባት ተፈጺሙ ይርከብ። እቲ ቀታሊ እውን መን ከም ዝኾነ ንኽንፈልጥ ዋላ እኳ ብዙሕ ጻዕሪ እንዳገበርና እንተኾንና፣ ክሳብ ሕጂ ግን ኣብዚ እቶ ዝበሃል ውጽኢት ፈጺምና ክንረክብ ኣይከኣልናን በሎ። ስለዚ እውን ዝኾነ ይኹን ሰባት ናብዚ ጉዳይ ኢድ ክህልዎም ይኽእሉ እዮም ኢልና ዝሓሰብናዮም እውን ኣብ ትሕቲ ቀይዲ እንዳውዓልና ኢና እንምርምር ዘለና። ንስኻ እውን ኣብዚ ጉዳይ ኢድካ ክህሉ ስለ ዝኽእል፣ እንድሕር ደኣ ኢድካ ሃሊካ ቀልጢፍካ እንተትናዘዝ እሞ ገለ መፍትሒ እንተገበርና፣ እንተዘይኮይኑ ግን ግዜናን ግዜ ናይዚ ፖሊስ ስቴሽንን ኢኻ እትበልዕ ዘለኻ ኢሉ እውን ከመራምሮ ጀመረ። ጃክ ሪቸር እውን ኣባል ምርመራ ናይ ፖሊስ ኣብ ሚሊተሪ ስለ ዝነበረ፣ እዚ ኩሉ ናቶም ጉዳያት ይፈልጥ ስለ ዝነበረ፣ እዚኣ ትበሃል ሓበሬታ ከይተዛረበ፣ ካብቶም ዝሰማዕክዎም ሓበሬታታት ተበጊሰ ግን እቲ ቀታሊ ከምዚ ዓይነት ሰብ ክኸውን ይኽእል ኢሉ ብዙሕ ገለጻ ምስ ሃቦም፣ እቲ መርማሪ ፖሊስ እውን በዚ ሰንቢዱ፣ ንስኻ ወይ ኣዚኻ ንፉዕ መርማሪ ፖሊስ ኢኻ ኔርካ፣ ወይ እውን ድማ ነቲ ሰብ ዝቐተልካዮ ሰብ ክትከውን ኣለካ ኢሉ እውን ብኣግራሞት ይሰምዖ ነበረ። መሊሱ ድማ ታሪኽና ጃክ ሪቸር ብህጻን ከሎ ምስቲ ዓብዪ ሓዉ ዝነበረ ጆይ ብናይ ኣቦኦም ስራሕ ምኽንያት ተቐይሮም ናብ ሓድሽ ከተማ እንትኸዱ፣ እቶም ቲኔጀራት ናይቲ ከተማ እውን ጽቡቕ ኣቀባብላ ዘይኮኑስ ብሓይሊ ኣብ ልዕሊኦም መጥቃዕቲ ክፍንዉ እንትሓስቡ፣ ክልቲኦም ኣሕዋት ግን ብዘይ ገለ ፍርሒ ነቶም ክሃርሞም ዝመጹ መናእሰይ እውን ብትብዓት እንትቃለስዎም የርእየና እሞ፣ ተመሊሱ እውን ናብዚ ናይ ሕጂ ታሪኽ ሒዝና ምስ ተመለሰ፣ ኣብቲ መእሰሪ ክፍሉ ተኣሲሩ እንዳሃለወ፣ እታ ኦፊሰር ሬስኮ ትበሃል ዝነበረት ናብቲ ክፍሉ መጺኣ፣ ንስኻ ገበነኛ ከም ዘይኮንካ ተፍልጥ ኢኻ፣ ምኽንያቱሲ ገበነኛታት ብዙሕ መዓልቲ ኣብዚ ቤት ማእሰርቲ እንትጸንሑ ብዙሓት ዘይተደለዩ ባህርያት እዮም ዘርእዩ፣ በዚ እውን ኣዝየ ዝሓዝን ኢላ ትነግሮ። በቲ ጃክ ሪቸር ዝሃቦም ሓበሬታ መሰረት እውን ናብቲ ዝጠርጠርዎ ወዲ ይኸዱ እሞ፣ ነቲ ወዲ እውን ብዙሕ ምርመራ ክገብርሉ ድሕሪ ምጽናሕ፣ ገለ ሓቅታት ዋላ እኳ ክዛረብ እንተጀመረ፣ ኣብ ጥቓ ዶ ገዝኡ ግን ደው ዝበለት ጸላም መኪና ምስ ረኣየ፣ እቶም ዝከታተልዎ ዝነበሩ ሰባት ገለ መጥቃዕቲ ከይፍንውሉ ዝፈርሐ ይመስል፣ ሽዑ ንሽዑ ሓሳቡ ለዊጡ ካልኦት ዘረባታት ክዛረብ ምስ ጀመረ እውን፣ እዚ ወዲ ገለ ምንኽኻእ ኣለዎ ኢሎም ሽዑ ንሽዑ እውን ኣሲሮም ወሰድዎ። ጃክ ሪቸር እውን ነጻ ሰብ ኢኻ ንስኻ ኢሎም ዋላ እኳ እንተፈትሕዎ፣ ሽዑ ንሽዑ ግን እቲ መርማሪ ዝነበረ ኦስካር፣ ንስኻ ኣዚኻ ንፉዕ ስለ ዝኾንካ ንምንታይ ምሳና ሓቢርካ ኣብዚ ዘይትጸንሕ እሞ ነዚ ምርመራ ክሳብ መወዳእታ እነብጽሖ እውን ናትካ ሓገዝ የድልየና ኣሎ በሎ። ጃክ ሪቸር እውን ነቲ ሓሳብ ተቐቢሉ ምስኦም ጸንሐ። ኣብዚ መንጎ እዚ ግን ነቲ ተጠርጢሩ ዘሎ ወድን ንጃክ ሪቸርን ገለ ዓይነት መጥቃዕቲ ንኸይበጽሖም ንኽልቲኦም ብፍሉይ እንዳተሓለዉ ዕጀባ ክግበረሎም እውን ተወሰነ። እቲ ዘገርም ግን ንናይ ውልቀ ድሕንነትካ ክንብል ኢና ፈሊናካ ዘለና ዋላ እኳ እንተበልዎ፣ ብዘገርም ኩነታት ግን ክልቲኦም ብሓባር ተኣሲሮም ናብ ሓደ ዓብዪ ቤት ማእሰርቲ ተወሰዱ። ኣብቲ ቤት ማእሰርቲ ምስ ኣተዉ እውን ሽዑ ንሽዑ ነቲ ተጠርጢሩ ዝነበረ ወዲ እቶም እሱራት ኮነ ኢሎም ክድህልዎ ናብቲ ውሽጢ እንትመጹ፣ ጃክ ሪቸር ዋላ እኳ ንኽርሕቑ እንተጠንቀቖም ክሰምዕዎ ግን ኣይከኣሉን። ሽዑ ንሽዑ እውን ከቢድ ዝኾነ መጥቃዕቲ ኣብ ልዕሊኦም ፈነወሎም። ብድሕሪ እዚ ነይሩ እቲ ዝተጠርጠረ ወዲ ኣብቲ ጉዳይ ኣነ እኮ ኢድ የብለይን፣ እቲ ሓላፊየይ ግን እንተዘይተዛሪበ ኣብ ልዕለይ ከቢድ ሓደጋ ከም ዘምጸለይ ምስ ኣፈራርሐኒ እየ ከይፈተኹ ናብዚ ኣትየ በሎ። ኣብቲ ዝቕጽል መዓልቲ እውን ናብቲ ናይ ሻወር ገዛ እንዳኸዱ ከለዉ ሓሙሽተ ሰባት ተኸቲሎም ኣብ ልዕሊኦም መጥቃዕቲ ከብጽሕሎም እንተሓሰቡ፣ ጃክ ሪቸር ግን ብዘገርም ቅልጣፈን ብቕዓትን ንሓሙሽቲኦም ካብ ጥቕሚ ወጻኢ ክገብሮም ከኣለ። እቶም ፖላዊስ እንትመጹ ሓሙሽቲኦም ተዘሪሮም ጃክ ሪቸር ደው ኢሉ ምስ ረኣዩ እውን ገሪምዎም ብኣግራሞት ይርእይዎ ነበሩ። ብድሕሪ እዚ እውን ክልቲኦም ካብ ልዕሊ እሱራት ካልእ መጥቃዕቲ ንኸይፍንዉ ተባሂሉ ንብሕቶም ንኽእሰሩ ተወሰነ። እቲ መርማሪ ኦስካር እውን ካብቲ ቤት ማእሰርቲ ብዝመጾ ሪፖርት ኣዝዩ ልዑል ዝኾነ ናይ ግጥም ክእለት ከም ዘለዎ ምስ ፈለጠ፣ ሽዑ ንሽዑ ሚሊተሪ ምዃኑ ስለ ዝተረድአ እውን ኣብቲ ናይ ሚሊተሪ ታሪኹ እንተጻረ እውን ልዕሊ 10 ግዜ ኣብ ኣፍ ሞት ዝነበሩ ብጾቱ ብዘገርም ጅግንነት ካብ ሞት ከም ዘትረፎምን ካብዚ ብተወሳኺ እውን ብዙሓት ናይ ጅግንነት ታሪኻት ከም ዘለዎን ምስ ተረድአ እውን ነጻ ከም ዝኾነ ብውሽጢ ስለ ዝተረድኦ ነጻ ክገብርዎ ዝኽእሉ ካልኦት ተወሰኽቲ መረዳእታታት እውን ንኽእክቡ ነገሮም። ኣብቲ ዝቕጽል መዓልቲ እውን ክልቲኦም ካብ ቤት ማእሰርቲ ንኽፍትሑ እንትውሰን፣ ንጃክ ሪቸር እውን እታ ሮስኮ ትበሃል ዝነበረት ኣባል ፖሊስ ካብቲ ቤት ማእሰርቲ ክወጽእ ከሎ ኣቀባብላ ትገብረሉ እሞ ናብቲ ከተማ ከይዳ እውን ሕጂ ነጻ ወጺኻ ኣለኻ፣ ንምንታይ ምሳና ኣብዚ ከባቢ ዘይትጸንሕ ኢላ እውን እንትተዕልሎ ታሪኽና የርእየና። ኣብቲ እንዳ ጸጉሪ እንዳተሰርሐ ከሎ እውን እቲ ወናኒ ናይቲ እንዳ ጸጉሪ ነዛ ከተማ እዚኣ ከምዛ እትሪኣ ደው ኣቢሎም ካብ መፈለምታ እውን ልዑል ኣስተዋጽኦ ዝገበሩ ፋሚሊ ኣለዉ። እዞም ፋሚሊ እዚኦም እውን ኣብዛ ከተማ እትግበር ዝኣቱን ዝወጽእን ነገር ኩሉ ኣብ ትሕቲ ቁጽጽሮም እዩ እንዳበለ የዕልሎ ነበረ። ኣብዚ መንጎ እዚ እውን ነቲ ናብታ ከተማ መሰረትቲ ካብቶም ዝኾኑ ናቶም ዘርኢ ካብ ዝኾነ ሓደ መንእሰይ ወዲ እውን ኣብቲ ደገ ደው ኢሉ ከም ዘሎ ምስ ኣርኣዮ ቀሪቡ ዓርሱ ከላልዮ እንትፍትን፣ ንስኻ ክትጥንቀቕ ኣለካ፣ ብዛዕባ ድሕረ ባይታኻ ኩሉ ፈሊጠ ኣለኹ፣ ኣብዛ ኣቦሓጎታታይ ዝመስረትዋ ናትና ግዝኣትና ዝኾነን ከተማ እውን ከማኻ ዝበለ ሓደ ጋሻ መጺኡ ከም ድላዩ ኣብዚ ከተማ ብዙሕ ነገር ንኸበላሹ ከም ዘይንፈቅድ ክነግረካ ይደሊ በሎ። ሃንደበት እውን እቶም ፖላዊስ ሒዞሞ ይኸዱ እሞ ኣብ ልዕሊ ሓደ ሰብ ቅትለት ከም ዝተገበረ ይነግርዎ እሞ ነቲ ሬሳ ንኽምርምሮ እንትኸይድ እውን ኣብ ዝተፈላለየ ክፋል ሰብነቱ መጥቃዕቲ በጺሕዎ ከም ዝተቐተለን ቅድሚ ምቕታሉ ግን ኣብታ የማነይቲ ኢዱ ናይ ስባር ዓጽሚ ከም ዝነበሮን እውን እንትነግርዎ፣ እቲ ሬሳ ተራ ዝኾነ ሬሳ ዘይኮነስ እቲ ንኽሓቶ ኢሉ ናብታ ከተማ መጺኡ ዝነበረ ጆ ዝበሃል ዓብዪ ሓዉ ከም ዝኾነ ሽዑ ንሽዑ ይርዳእ እሞ ነቶም ቀተልቲ ናይ ሓዉ እውን ኣብታ ከተማ ዝኸፈል ዋጋ ከፊሉ ክረኽቦምን ዝግብኦም ቅጽዓት እውን ሓደ ብሓደ ንኽኸፍሎምን ወሲኑ እንትንቀሳቐስ እውን ታሪኽና የብቅዕ። ንሎማዓንቲ ሒዘልኩም ዝመጻእኹ ታሪኽ ነዚኣ ትመስል ነይራ። ኣብ ቀጻሊ ብኻልእ ታሪክ ክሳብ እንራኸብ ናብዛ ቻናል ሓደሽቲ ዝኾንኩም ናብ ትግርኛ ሪካፕ ቻናልና ሳብስክራይብ ብምግባር ኣባል ቤተሰብ ይኹኑ እንዳበልኩ ክፍለየኩም። ኣብ ቀጻሊ ቪድዮ ክሳብ እንራኸብ እውን ኩለኹም በብዘለኹምዎ ሰሰናዩ ኩሉ ይግጠምኩም። ሰላም።